በስመ አብ በወልድ ወመንፈስ ቅዱስ አሐዱ አምላክ አሜን። አብ ሰማያት እትነብር ቅዱስ አቡነ ስምከ ይትቀደስ መንግሥትከ ትምጻእ ናበና ከም ዝኾነ ኣብ ሰማይ ቅዱስ ፈቃድከ ከምኡ እውን ኣብ መሬት ይኹን ምሕረትከ ናይ ዕለት ምግቢ በብመዓልቱ ሃበና በደልና ሁሉ ብምሕረትከ ይቅር በለና ንሕና እውን ዝበደለና ሰብ ሁሉ ልቢ ሃበና ይቅር እንብለኑ አድኅነና ካብ ክፉ ኩሉ መከራ ብፈተና ንጸንዕ ግበረና ጠንካራ መንግሥትን ኃይልን ክብርን ንዘላለም ናትካ እዩ እሞ ለዓለም ወለዓለመ ዓለም። ቅዱስ ገብርኤል ዝተለአኸ ካብ ጐይታ ሰላም ንዓኺ ኢሉ ብዝክሪ በክሺ ሰላምታ ንሕና ድማ ምስጋና ንቅርብ ኣለና። ምስጋና ይብጻሕኪ ድንግል ማርያም ኣድና ብሓሳብኪ ከምኡ እውን ብስጋኺ ድንግል ኢኺ እሞ ምስጋና ይግብኣኪ ናይ እግዚኣብሔር ኣደ ክትኮኒ ማርያም ተመሪፅኪ ካብ ፍጥረት ኩሉ ዓለም መሕደሪ ኣምላኽ ንኽትኮኒ ዝተመረፅኪ ብፍጹም ድንግልናን ኣምላኽ ወሊድኪ ወድኺ እውን ብሩኽ ኣምላኽ ንዘለዓለም ምስጋና ይትሓዮ ጐይታ ፈጣሪ ዓለምን ድንግል ማርያም ጸጋ ዝተመላእኺ ፈጣሪ ምሳኺ እዩ ፍጹም ደስ ይበልኪ ሓጢአትና ኩሉ ይቅረን ክብለና ካብ ርኅሩህ ወድኺ ምሕረት ለምልና ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ